እግዚአብሔር ሓላዊናዩ ጓሳይናዩ እግዚአብሔር ሓላዊናዩ ጓሳይናዩ ኣብርኽ ዝሰርዓኻዮ ኃጢአት ዳግማይ ከይምለሰካ ተጠንቀቕ። ንገዛእ ስጋኻ ክስዕር ካብ ጀመርካ እዙይ ምልክት ዓወት እዩ። በዚ ዓወት እዚ ንኣምላኽ ደኣ ኣመስግን እምበር ንገዛእ ርእስኻ ሓያል ጌርካ ኣይትቑፀራ። ምኽንያቱ ንሱ እዩ ነዚ ሓይልን ዓወትን ዝሃበካ። ሰላም ሰላም ተኸታተልቲ ቤተሰብ ብሬኮል ገራልታ ዩቱብ ከመይ ኣለኹም? ከመይ ኣንሕን ክብራት ቤተሰበይ ብዘለኽነዎ ሰላምታ ክንብዝሕ ትርፍ የለለይ ነበልኩ ሎማዓንቲ ድማ ሓምሻይ ክፋል መንገዲ ብህትውና ሒዘልክን ቀርየ ኣለኹ ጀሚረ ክስካብ ዝፍፅም ምሳይና ክትፀንሓ ትሕትና ኣለወክን መርምር ንኣብነት ክትገብሮ ዝመደብካዮ ሰናይ ነገር ብገለ ምኽንያት ክትገድፎ ምስ እትግደድ ተሓርቕ ዶ? ትቁጣዕ ዶ? ሰላምካ ተጥፍእ ትጉህዶ? ከምዚ እንድሕር ጌርካ ብሓቂ ህይወትካ ብስጋዊ ፍትወት ተመሊኡ ከም ዘሎ ክተረጋግፅ ትኽእል። ምናልባት ስለምንታይ ዝብል ሕቶ ተቕርብ ትኸውን። እቶም ምሁራት ኣቦታትና እዙይ መልሲ ይህቡ። እቲ ንገዛእ ፍቓድ ናብ ፍቓድ ኣምላኽ ዘይገዝእ ጥራይ እዩ። ተቃውሞ ዝገጥሞ ምኽንያት ኣምላኽ ተቃውሞ ኣይሰርዓን እዩ። ካብ ስጋዊ ፍትወት ዝረሓቐ ገዛእ ርእሱ ክስካብ ምውፋይ ዝበፅሕ ፍቕሪ ናይ ውልቃዊ ዘይኮነ ናይ ኣምላኽ እዩ። ስለዚ ተቃውሞ እንተመፀ ካማን ክሓርቕ ክጉሂ ኮነ ክቁጣዕ ኣይግባእን። ክበልዕ ክሰቲ ክፀንዕ ክሰርሕ ንህዝበይ ከገልግል ወዘተ ብምባል ብውልቃዊ ዘዳልዎ መደባት ካብ ውልቃዊ ድልየት ጥራይ ተበጊሰ ዝሰርዖ ውጥን ተቃውሞ ከጋጥም ንቡር እዩ። ስለዚ እውን እያ ዘጉሄ በቲ ናይ ህይወት ናብ ኣምላኽ እተብፅሕ ፀባቕ ኣፍ ደገ ዝኣቱን ብኣኣ ዝመላለስን ሰብ ሓደ ነገር ጥራይ እዩ ክዕንቅፎን ተቃውሞ ከጋጥሞን ዝኽእል። እዙይ ከዓ ሓጢአት ዝመልኦ ስጋዊ ድልየት ወይ ፍቓድ እዩ። ኩሉ ፈተናታት ካብ ስጋዊ ፍቓድ እዩ ዝብገስ። ሓደ ነገር ክገብር መዲቡ ከበቅዕ ኣምላኽ እንድሕር ዘይፈቐዶሞ እንተተረፈ ስለምንታይ ትጉሂ? ብዘይ ፍቓድ ኣምላኽ ዝኾነ መደብ ኣይትስራዕ። ያዕቆብ ምዕራፍ 4 ቁጥሪ 13-16 ሕጂ እውን ቅዱሳን ኣቦታትና ዝብልዎ ንስማዕ። ኣይትታለሉ ክርስቲያን ንበሃል ኩላትና ከምቱ ጌታናን መድሃናን ኢየሱስ ክርስቶስ ዝተመላለሶ ክንመላለስ ኢና ተፀዊዕና። ቀዳማይ ዮሃንስ ምዕራፍ 2 ቁጥሪ 6 ንሱ ማለት ክርስቶስ ፍቓዱ ዘይኮነስ ፍቓድ እቱ ዝለኣኾ ዝገበረ ኣብ ሓሰር ዝተወለደ 40 መዓልትን ለይትን ዝፀሞ ሙሉእ ለይቲ ብፀሎት ዝተግህ ኣጋንንቲ ዝገሰፀ ሕሙማት ዝፈወሰ ምእንታን ዝተስኡ ንሱ እወ እዙይ ወሃቢ ህይወት መድሃኒ ዓለም ርእሱ ዘፀግዐሉ ቦታ ኣይነበረን። ኣብ መወዳእታ እውን ክፅፋዕን ጡፍ ክብልሉን ክሰቕልዎን ዝፈቐደ እዩ። እስኪ ቁሩብ ገዛእ ርእስኻ ምስኡ ኣነፃፅር። ዶንበርዶ ብገለ ኣጋጣሚ ንዕኡ መሲልካ ትፈልጥ? ሓንቲ ለይቲ ብፀሎት ተጊህካ ዶ ትፈልጥ? ሓንቲ መዓልቲ ዶ ፂምካ ትፈልጥ? ሓደ ጋኔን ገሲፅካ ዶ ኣውፂኻ ትፈልጥ? ገዛእ ርእስኻ ክትፅረፍን ጡፍ ክበሃለልካን ክትፅፋዕን ፈቒድካ ዶ ትፈልጥ? ፍቓድካ ሓዲግካ ስጋኻ ዶ ኣብ መስቀል ሸንኪርካያ? ጋልያት ምዕራፍ 5 ቁጥሪ 24 ትፈልጥ? መዓልታዊ ነዚኣተን ሕቶታት ንነፍስና ንሕተተን። ገዛእ ርእስኻ ምኽሓድ ምንዓቕ እንታይ ማለት እዩ? ገዛእ ርእስኻ ዝኽሓድ ሰብ ሕጉስ ኣለኹ ዶ ዕጉብ ድዩ ኢሉ ኣይሓትትን። ገዛእ ርእስኻ ብሓቂ እንድሕር ክሒድካ እዚ ሕቶታት ኣብ ህይወትካ ቦታ ኣይህልዎን። ምኽንያቱ ምእንቲ ሰማያዊ ሓጎስ ኢልካ ገዛእ ርእስኻ ክሒድካ ኣለኻ። ገዛእ ርእስኻ ጥራይ ክነሐጉስ ስለንደሊ እውን እዩ ኩሉ ግዜ ዕግርግርን ጽልእን ኣብ ህይወትና ዝነግስ። ስለዚ ካብዚ ሓሳብዚ ኣልግስ ኣንጻሩ እውን ተቓለስ። ንገዛእ ርእስኻ ጥራይ ክትሐጉስ ኣይትጸሊ። ሽዑ እቲ ዝተረፈ ክምልአልካ እዩ።
ሻምናይ ዝሰራዕኻዮ ሓጢያት ዳግማይ ከይምለሰካ ተጠንቀቕ። ገዛእ ስጋኻ ክትስዕር ካብ ጀመርካ እዚ ምልክት ዓወት እዩ። በዚ ዓወት እዚ ንኣምላኽ ደኣ ኣመስግን እምበር ንገዛእ ርእስኻ ሓያል ጌርካ ኣይትውፀራ። ምክንያቱ ንሱ እዩ ንዚ ሓይሊ ዓወትን ዝሃበካ። ካብ ዓቐን ንላዕሊ ኣይትተሓጎስ፣ ጉዕዞኻ ደኣ ቀጽል። እንተዘይኮይኑ ግና ክፉእ መንፈስ ክፉእ ኣመል ክምለሰካ እዩ፣ ኣብ ውሽጥኻ እውን ክስዕረካ እዩ። እስራኤላውያን ሕጊ ዝተውሃቦም ነቶም ኣብታ ምድሪ ንዝነብሩ ኣህዛብ ምእንታይ ክሰግዎም እዩ። ንሕና እውን ካብዚ ክንመሃር ይግባእ። ምናልባት እቲ ዝረኸብካዮ ዓወት ንእሽተይ ወይ ዓብዪ ክኸውን ይኽእል። ማለት ዓብዪ ወይ ንእሽተን ሓጢያት ስዒርካ ትኸውን። በዚ ግና ኣይትዘና። ኩሉ ግዜ ብድሕሪት ካሊእ ፈተናን ቃልስን ከም ዘሎ ዘክር። ስለዚ ዕረፍቲ የለን። ከተዕርፍ ኢልካ እውን ተፅቢት ኣይትሕድር። ከምቲ ቅድም ዝበልናዮ ሕጂ እውን ስቕታ ኣይትረስዕ። ምስቲ ዘይርአ ኣምላኽ ተዓዮ ስለ ዘለኻ ስራሕኻ ኩሉ ዘይርአ ይኹን። ኣብ መንገዲ እንዳዘርካ ትኸይድ እንድሕር ኮንካ ዲያብሎስ ዝለኣኾም ኣዕዋፍ ኣጋንንቲ መፂኦም ካብ ልብኻ ክሰርቅዎ እዮም። ኣብ በስሕ ዘረባ ሓጢያት ኣይሰኣን እሞ ንገዛእ ርእስኻ ዕጉብ ኣይትሆን። ስለዚ ኣቦታትና ኩሉ ግዜ ነገራት ክንምርምር ይምዕዱና። እንታይ ትገብር ከም ዘለኻ ክትፈልጥ ኣይትብሃግ። እዚ ኩሉ ናይ ግዜ ሕጊ ግበሮ። ብዛዕባኻ ኣይትዛረብ። እንታይ እዩ መደብካ? ከመይ ትነብር? እንታይ እዩ ሓሳብካ? ኣይትዛረብ። ብውሕዱ ከይተሓተትካ ኣይትመልስ። እዚ ወላ ሓንቲ ረብሓ የብሉን፣ ናይ ስጋ ጥራይ እዩ። ዕግበት ፈጢሩ ብዛዕባኻ ጥራይ ንኽሓስብ ዝገብር ሕማም እዩ። ኣብ ዝኾነ ግዜ ቦታን ኩነታትን ፈተና ኣይሰኣንን ስለ ዝኾነ ስራሕኻን መንበሪኻን ዝኣምሰሉ ነገራት ክትቕይር ኣይትድለ። ምናልባት ጠንቂ ፈተናኻን ክፉእ ሓሳብካን ዝኸውን እንድሕር ኮይኑ ጥራይ ቀይር። ዝዓበየ ማዕረግ፣ ስልጣን፣ ሓላፍነት ኣይትበሃግ። ትሕት ዝበለ ሓላፍነት ክህልወካ እንከሎ ብእኡ መጠን እቲ ፈተና እውን ክጎድል እዩ። በቲ ሒዝካዮ ዘለኻ ህይወት ዕጉብ ኩን። ፍልጠትካን ክእለትካን ክተርኢ ኣይትፈትን። ከምዚን ከምቲን ኢልካ ሓሳብ ካብ ምቕራብ ትቆጠብ። ኣብ ክትዕ ኣይትእቶ። ዝኾነ ሰብ እውን ኣይትቋወም። ሓሳብካ ልዕሊ ሓሳብ ብጻይካ ኣይትግበሮ። ከምዚ ምስ ትገብር ተኣዛዝነትካ ክትመሃር ኢኻ። ትሕትና እውን ክተጥሪ ትኽእል። ትሕትና ብዋጋ ዘይትመን ሃፍቲ እዩ። ሰባት ርእይቶ ከቕርቡልካ እንከለዉ ከየማረርካ ተቐበሎ። ክትጽረፍን ክትነዓቕን ከለኻ ኣመስግን እምበር ምስኪናይ ኣይትበል። ሰባት ምስኪናይ ክትብል እንድሕር ርኤምካ እዚ ሰብ ትሕትንኡ ደስ ክብል እንዳበሉ ብዛዕባኻ ጥራይ ክዛረቡ እዮም። እዚ ኣመናዊ ሓቀኛ ትሕትና ኣይኮነን። ኣመናዊ ትሕትና ሰብ ብሰብ ክፍለጥ ኣይደልን እዩ። ዓለም ኣይትፈልጦን። ምክንያቱ ዓለም ንዕኦ ወላ ሓንቲ ኣይኮነትን። ቀዳማይ ዮሃንስ ምዕራፍ 3:1 በዓለ ጴጥሮስ እንድርያስን ዮሃንስን ያዕቆብን መረብኦም ሓዲጎም መዋዕልቶም ረሕሪሖም ማቴዎስ 4:20 ክኸዱ እንከለዉ ብፀትና እንታይ ክብሉና እዮም ኢሎም ሰኸፌታ ኣይሓደሮምን። እዚ ክልተ ጽምዲ ኣሕዋት እውን ብቕጽበት ተሰወሩ እምበር ካብዚኣቶም ሐዋርያት ትምህርቲ ይውሰድ። ካብዚ ዘመናዊ ሓጢአተኛ ወለዶ ክትፍለ ግዜ ኣይትውሰድ። ኣይትወላወል። ነይናይ ኢኻ ክትድሕን ትደሊ? ንዓለም ዶ ወላስ ንነፍስኻ? ማቴዎስ ምዕራፍ 8:34-38 እቶም ሰባት ጽቡቕ ዝዛረበልኩም ወይለኹም። ሉቃስ ምዕራፍ 6:26
ተሽዓይ ንዓለም ምስዓር ቅዱስ ባስልዮስ ዓብዪ ሓቀኛ ፍልጠት ብርእሱ ልቢ ክነቕርበሉ ኣይንኽእልን በለ። ስለዚ ንልብና ካብ ዝርብሽን ዘይርግኣት ዘለዓለና ዝኾነ ነገር ምግባር ምርሳዕ ዘስዕብ ነገር ውዕውዕ ስምዒት ወይ ድማ ፍትወት ክንቆንጥጦ ይግባእ። ክስካዕ ዝኸኣልና ንነብስና ካብ ኣንጸርጸርቲ ተረበፅትን ሸቐልቀል በሃልትን ኮንቱ ዝኾነ ነገር ካብ ምስራሕ ሓራ ክንገብራ ኣለና። እወ ንጌታ ክነገልግል ከለና ብዛዕባ ካሊእ ብዙሕ ነገር ክንጭነቕ ኣይግባእን። ሓደ ነገር ኣብ ኣእምሮኻ ዘክር፣ ምክንያቱ ሓደ ነገር እዩ ዘድሊ። ሉቃስ ምዕራፍ 10 ቁፅሪ 41 ሰውነትካ ክትሕፀብ እንተኮይንካ ቀዲምካ ክዳንካ ተውፅእ። ኣብ ልቢ እውን ተመሳሳሊ እዩ። ምእንቲ እቲ መንጽሂ መጺኡ ከንጽሐካ ልቢ ካብ ዓለማዊ መልክዕ ስጋዊ ፍትወት ሓራ ክትኸውን ኣለዋ። ንጥዕናና ዝህብ ጭራ ፀሓይ ኣብ ቆርቤትና ክበፅሕ እንተኮይኑ ቀዲምና ክንኸፍቶ ዕንቅፋትና ክንቃወም እዩ ዘለና። እቲ ህይወት ዝህብን ዝፍውስን ሓይሊ መስቀል ቅዱስ እውን ከምኡ እዩ። ስለዚ ክዳንካ ውፅእ፣ ካልኦት ሰባት ከይፈልጡኻ ብሕቡእ ንርእስኻ ከሓድ። ኩሉ ንዕግበትን ሓጎስን ምቹእነትን ምዝንጋዕን ኩሉ ዘስሕቕን ንዓይኒ እዝንን ንኻሊእ ሕዋሳት ፍትወት ዘለዓልን ኩሉ ሓሳብ ኣርሕቕ። እቲ ዘይሃንጽ የፍርስ፣ ምሳይ ዘይኮነ መንቀርቀርቲ እዩ። ማቴዎስ ምዕራፍ 12 ቁጥሪ 30 ከምዚ በለ። ጌታ ኣንጻር ኣምለኻዊ ሓሳባት ዝቖም ዘበለ ኩሉ ነገር ከፍርሶ ይግባእ። ኣሜን። ዝነበረኒ መደብ እዚ ይመስል ጀሚረ ክስካብ ዝውድእ ምሳይ ስለ ዝፀናሓን ከም ትኩሉ ግዜ ተባራትዓኒ ክብራት ኣሕዋተይ ብልቢ የለ መስኪን ሕዝውን ኣኔለይ ላይክ ሼር ሰብስክራይብ ብምግባር ደሞ ተባራትዓኒ እዚ እውን ደጊመ ይላወክን ክብራት ቤተሰብ ዘይኮንኩም ሰብስክራይብ ብምግባር ቤተሰብ ለኽትኾኑ ክስካብ ብኻሊእ ኣርእስቲ ዝምለሰክን ኣብ ሰላኽነውን ኩላትክን ኣሕዋተይ ማዕረይ ሰላምታኹም ብዙሕ ትርፍ የለለይ ክብራት ቤተሰበይ። እግዚአብሔር ሓላዊናዩ ጓሳይናዩ